በዓል ጥምቀት ሎሚ 19 ጥሪ ኣብ መላእ ሃገር ብኽብ ዝበለ ስነ ስርዓት ተኸቢሩ። ኣብ ከተማ ኣስመራ ኣብ ዝተኻየደ ሰበ ስልጣን መንግስቲ፣ መራሕቲ ሃይማኖትን ብኣሽሓት ዝቑጸሩ ምእመናን ዝተሳተፎ ስነ ስርዓት ብድሮ ካብ ኩለን ኣብያተ ክርስቲያን ኣብ ባሕሪ ጥምቀት ዝሓደሩ ታቦታት ብበዓል ተራ ደብረ ምህረት ኣቡነ ጋብር መንፈስ ቅዱስ ብቅዱስ ፓትርያርክን ብፁዓን ጳጳሳትን እናተመርሑ ስብሓት እግዚኣብሔር ከብጽሑ ሓዲሮም። ሎሚ ንግሆ ብመሪሕነት ብፁዕ ወቅዱስ ኣቡነ ዲዮስቆሮስ ራብዓይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራን ብፁዓን ጳጳሳትን ብለባስያን መዝምራን ካህናትን ሊቃውንትን ተመሪሖም ኣብ ባሕረ ጥምቀት ቅዱሳን ጸሎት ወንጌል ኣዕሪጎም። ኣብቲ ጽምብል ሊቃነ ጉባኤ በየነ እያሱን ታሪኻዊ ኣመጻጽኣ እቲ በዓል ዝምልከት ስብከት ድሕሪ ምስማዕ፣ ብፁዕ ወቅዱስ ኣቡነ ዲዮስቆሮስ ብቅዱሳን ጳጳሳት ተሰንዮም ንባሕረ ጥምቀት ባሪኾም ናብ ህዝቢ ነጺጎሞ። ኣብ መወዳእታ ካህናትን ሊቃውንትን ነቲ በዓል ዝምልከት ዜማ እናስምዑ ብሓባር ሽብሸባ ድሕሪ ምክያድ ቡራኬ ተዋሂቡ፣ ታቦታት ድማ ብምእመናን ተሰንዮም ነናብ ደብሮም ተመሊሶም። ፕሬዚደንት ሪፖብሊክ ሱዳን ዑመር ኣልበሺር ካብ 16 ጥሪ ኣብ ኤርትራ ናይ ሰለስተ መዓልታት ወግዓዊ ናይ ስራሕ ምብጻሕ ምፍጻሙ ይፍለጥ። ብ17 ጥሪ ኣብ ደሴታት ዳህላክ ከቢርን ከባቢኣን ዑደት ድሕሪ ምክያድ ምስ ፕሬዚደንት ኢሳያስ ኣፈወርቂ ርክብ ኣካይዱ። ሙሉእ ትሕዝቱ ብርሃን ዓንደ መስቀል ኣዳልይዎ ኣሎ። ኣብ መንጎ ኤርትራን ሱዳንን ዘሎ ታሪኻውን ህዝባውን ሰረት ዘለዎ ዝምድና ብዕምቆቱን ሓይሉን ናብ ሓድሽ መድረኽ ኣትዩ ከም ዘሎ ዑደት ፕሬዚደንት ዑመር ሓሰን ኣሕመድ ኣልበሽር ድማ ነዚ ዘረጋግጽ ከም ዝኾነ ፕሬዚደንት ኢሳያስ ኣፈወርቅን ፕሬዚደንት ኣልበሽርን ኣረጋጊጾም። ክልቲኦም መራሕቲ ትማሊ 18 ጥሪ ኣብ ሰዓታት ቅድሚ ቀትሪ ኣብ ከተማ ባጽዕ ኣብ ዘቃንዕዎ ኣብ ክልተኣዊ ዝምድናን ዞባዊ ምዕባለታትን ዘተኮረ ርክብ፣ እቲ ዑደት ኣብ መንጎ ክልቲአን ሃገራት ዘሎ ምትእምማን ኣብ ዝለዓለ ደረጃ ከም ዝበጽሐ፣ እዚ ድማ እቲ ዝጸንሐ ዝምድና በብደረጅኡ ናብ ኣብነታዊ ዝምድና ይድይብ ከም ዘሎ ዘርኢ፣ ከምኡ እውን ንተመሳሳልነት ገምጋምን መረዳእታን ክልቲኡ ወገናት ኣብ ዞባዊ ጉዳያት ዘጉልሕ ምዃኑ ገምጊሞም። እዚ ዑደት እዚ መቐጸልታ ናይቲ ብክልቲኡ ወገናት ክካየድ ዝጸንሐ ምብጽጻሕን ምምኽኻርን ከም ዝኾነ ዝጠቐሱ ፕሬዚደንት ኢሳያስን ፕሬዚደንት ኣልበሽርን፣ ክልተኣዊ ምትሕብባርን ምድግጋፍን ኣብ ኩሉ ዓውድታት እናዓበየ ንኽኸይድ ዝሓሸ መረዳእታን ዕምቆትን ከም ዝፈጥር ዘለዎም እምነት ገሊጾም። ፕሬዚደንት ኢሳያስን ፕሬዚደንት ኣልበሽርን ልዑል ኣቓልቦ ሂቦም ዝዘተየሉ ዞባዊ ምዕባለ፣ ኣብ ሪፓብሊክ ደቡብ ሱዳን ተኸሲቱ ዘሎ ዘሕዝን ኩነታት ኮይኑ፣ እቲ ጉዳይ ንደቡብ ሱዳን ጥራይ ዘይኮነ፣ ንሱዳንን ንኤርትራን፣ ብሓፈሻ ድማ ንኹለን ሃገራት ናይዚ ከባቢ እዚ ብኣሉታ ዝጸሉ ምዃኑ ብምግንዛብ፣ ኣብዚ መዳይ እዚ ናይ ሓባር መረዳእታ ከም ዝህሉ ንምግባርን ብዝተኻእለ መጠን እቲ ጉዳይ ብሰላም ንኽዓርፍን ዝከኣል ዘበለ ጻዕሪ ብውህደትን ምትሕግጋዝን ክካየድ ተረዳዲኦም። ኣብ ኤርትራ ናይ ሰለስተ መዓልታት ወግዓዊ ናይ ስራሕ ምብጻሕ ዝፈጸመ ፕሬዚደንት ሪፓብሊክ ሱዳን ፊልድ ማርሻል ዑመር ሓሰን ኣሕመድ ኣልበሽር ትማሊ ካብ ኣህጉራዊ መዓርፎ ነፈርቲ ባጽዕ ብፕሬዚደንት ኢሳያስ ኣፈወርቂ ተፋንዩ። ፕሬዚደንት ዑመር ኣልበሽር ኣብ ኤርትራ ዘካየዶ ናይ ስራሕ ምብጻሕ መቐጸልታ ናይቲ ክካየድ ዝጸንሐ ቀጻሊ ርክባትን ምምኻርን ምዃኑ፣ ንዝምድና ክልቲአን ሃገራት ናብ ዝለዓለ ደረጅኡ ዘደየበ ከም ዝኾነ ሚኒስተር ጉዳያት ወጻኢ ሱዳን ዓሊ ከርቲ ምስ ጋዜጠኛታት ማዕከናት ዜና ኤርትራ ኣብ ዘካየዶ ቃለ መሕትት ገሊጹ። ዑደት ፕሬዚደንት ኣልበሽር ኣብ ምድልዳል ዝምድና ክልቲአን ሃገራት፣ ምዕዛዝ ክልተኣዊ ሽርክነትን ምትሕብባርን ኣብ ዝተፈላለዩ ዓውድታት ሓድሽ ምዕራፍ ዝኸፈተ እዩ ዝበለ ሚኒስተር ከርቲ፣ ንግዳዊ ንጥፈታት ንምሕያል፣ ዶባት ክልቲአን ሃገራት ንነጻ ምንቅስቓስ ዜጋታትን ፍርያተንን ክፉት ብዛዕባ ዝኾነሉ ብሰፊሑ ከም እተዘተየሉ ሓቢሩ። ኣብ መሪሕነት ኤርትራን ሱዳንን ኣብ ምፍታሕ ውሽጣዊ ግርጭታትን ዞባዊ ጉዳያትን ሓባራዊ መረዳእታን ተመሳሳሊ መርገጽን ከም ዘሎ ዝጠቐሰ ሚኒስተር ጉዳያት ወጻኢ ሱዳን፣ ናይ ደገ ምትእትታው ንዝበኣሰ ሳዕቤን ኣፍ ደገ ዘርሑ ምዃኑ እኹል ንቕሓት ተጠርዩ ከም ዘሎ ብምምልካት፣ ኣብ ዶብ ሱዳን ዝረአ ዘሎ ፖለቲካዊ ፍልልያት ጀሚሩ ናብ ዓሌታዊ ኲናት ዝተሰጋገረ ሓድሕዳዊ ግርጭት ንምፍታሕ ዓቃልን ውሁድን ጻዕሪ ከም ዘድልዮ ኣብሪሁ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ብወገኑ፣ ዑደት ፕሬዚደንት ዑመር ኣልበሽር መቐጸልታ ናይቲ ፕሬዚደንት ኢሳያስ ኣፈወርቂ ኣብ ወርሒ ሕዳር ኣብ ሱዳን ዘካየዶ ተመሳሳሊ ዑደት ኮይኑ፣ ንዝምድና ክልቲአን ሃገራት ዘዕመቖን ናብ ዝለዓለ ብርኪ ዘብጽሐን ምዃኑ ገሊጹ። ኣስዒቡ ኣቶ የማነ፣ ኣብቲ ዑደት ካብ ዝተዘተየሉ እዋናዊ ዞባዊ ምዕባለታት ጉዳይ ደቡብ ሱዳን ኮይኑ፣ እቲ ተኸሲቱ ዘሎ ኩነታት ነታ ሃገር ጥራይ ዘይኮነ፣ ንሱዳንን ኤርትራን ዝርከበአን ኩለን ሃገራት ናይዚ ከባቢ ብኣሉታ ዝጸሉ ብምዃኑ፣ ኣብዚ ጉዳይ እዚ ናይ ሓባር መረዳእታ ብምምዕባል ናብ ዝኸፍአ ከይዓረገ ብሰላም ክዓርፍ ምእንቲ ዘድሊ ጻዕሪ ክግበር ሓባራዊ መረዳእታ ከም ዘሎ ኣነጺሩ። ቦርድ ሃማደአ ከተማ ኣስመራ ኣደነት ኣብ ህጻናት ይገታእ ኣብ ትሕቲ ዝብል ቴማ ብ16 ጥሪ ካልኣይ ጉባኤኡ ኣቃኒዑ። ኣብቲ ሓለፍቲ ምምሕዳራት ንኡሳን ዞባታትን ወከልቲ ሃማደአን ዝተረኽብሉ ጉባኤ፣ ኣደ መንበር ቦርድ ሃማደአ ኣስመራ መምህር ዛይድ መስፍን ንዕማምቲ ቦርድ ብዝምልከት ኣብ ዘቕረበቶ ጸብጻብ፣ ኣብ ወርሒ መስከረም 2010 ዝቖመ ቦርድ ሃማደአ ከተማ ኣስመራ፣ ኣብ ውሽጢ እዚ 3 ዓመታት ኣብ ምምሕዳራት፣ ሚኒስትርታትን ኣብያተ ትምህርትን ዘተኮረ ትምህርታዊ ጎስጓስ፣ ማእቶታዊ ንጥፈታት፣ ምብጻሕ ናብ ግንባራትን ምውዳብ ሓደስቲ ኣባላት፣ ብፍላይ ድማ መንእሰያት ኣድማዒ ንጥፈታት ከም ዘካየደ ብምብራህ፣ ንምሕያል እቲ ቦርድ ኩለን ኣካላት ኣበርቲዐን ክሰርሓ ጸዊዓ። ኣባል ቦርድ ሲስተር ተበርህ መብራህቶም ብወገና፣ ኤርትራውያን ደቂ ኣንስትዮ ብብድሆታት ዝተሳሕለ ነዊሕን ዘኹርዕን ፖለቲካዊ ተመክሮ ዝውንና፣ ከምኡውን ዕላምአን ኣማእዝየን ዝፈልጣ ምዃነን ብምጥቃስ፣ ኣብዚ ናይ ምውርራስን ምትኽኻእን መድረኽ ቦርድ ከተማ ኣስመራ ውጽኢታዊ ስራሕ ንምዕማም ኣበርቲዑ ይሰርሕ ከም ዘሎ ኣገንዚባ። ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ኣብ ዘስምዖ ቃል፣ ማዕርነት ደቂ ኣንስትዮ ኣብ ኤርትራ ብመስዋእቲ ዝተረጋገጸ ብምዃኑ ዝያዳ ርዝነት ከም ዘለዎ ጠቒሱ፣ እዚ ኣብ እዋን ብረታዊ ቃልሲ ድልዱል ሰረት ዝተነጽፎ ማዕርነት ድሕሪ ናጽነት እውን ዝያዳ እናሓየለ ምምጽኡ ብምግላጽ፣ ምምሕዳር ዞባ ማእከል ኣብ ጎኒ ሃማደአ ኮይኑ ዘድሊ ምትሕብባር ክገብር ምዃኑ ኣረጋጊጹ። ጉባኤኛታት ኣብ ዝቐረበ ጸብጻብ ሰፊሕ ዘተን ክትዕን ድሕሪ ምክያድ፣ ሸውዓተ ዝኣባላታ ሓዳስ ኣካያዲት ኣካል መሪጸን። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ምስ ወንጌላዊት ሉተራዊት ቤተ ክርስቲያን ብምትሕብባር ን15 ኣለይቲ ስድራ ደቂ ኣንስትዮ ብማእለማ ኣሰልጢኑ። ኣብቲ ኣብ ከተማ መንደፈራ ዝተኻየደ ስነ ስርዓት ምምራቕ፣ ኣወሃሃዲት ናይቲ ስልጠና ወይዘሮ ንጽህቲ ማሪቆስ ኣብ ዘስምዓቶ ቃል፣ ዕላማ ናይቲ ብነጻ ን6 ኣዋርሕ ብክልሰ ሓሳብን ግብርን ዝተዋህበ ስልጠና፣ ነተን ኣለይቲ ስድራ ሞያ ብምቕሳም ሰሪሐን ርእሰን ዝኽእላሉ ባይታ ንምጥጣሕ ምዃኑ ኣብሪሃ። መብዛሕትአን ሰልጠንቲ ኣብ ትሑት ኣታዊታት ዝርከቦ ዘይሞያዊ ሽቕለት ዝተዋፈራን ጥዕናዊ ጸገማት ዘለወንን ዜጋታት ከም ዝኾና ዝሓበረት ወይዘሮ ንጽህቲ፣ ኣብ ስራሕ ዝሕግዘን ናይ ማእለማ መሳርሒታት ብነጻ ከም ዝወሃበን ሓቢራ። ሓላፊት ጨንፈር ሚኒስትሪ ዕዮን ሰብኣዊ ድሕነትን ንኡስ ዞባ መንደፈራ ወይዘሮ ጽገ ባርያጋብር ብወገና፣ መነባብሮ ዜጋታት ንምምሕያሽን ካብ ተጸባይነት ንምንጋፍን ዝግበር ጻዕሪ ንመንግስቲ ጥራይ ዝሕደግ ከም ዘይኮነ ብምብራህ፣ ኣብ ምስልጣነን ወንጌላዊት ሉተራዊት ቤተ ክርስቲያን መንደፈራ ንዝገበረቶ ምትሕብባር ኣመስጊና። ወይዘሮ ኣብርሃጽዮን መሓሪ ንተመረቕቲ ወኪላ ኣብ ዘስምዓቶ ቃል፣ ንዝተፈጥረለን ዕድል ብምምስጋን፣ እቲ ዝረኸብኦ ናይ ማእለማ ስልጣን ዝሓሸ ኣታዊታት ክረኽባ ዝኽእል ብምዃኑ፣ ናብረአን ንምምዕባል ኣበርቲዐን ከም ዝሰርሓሉ ኣረዲኣ። ኣብቲ ናይ ምምራቕ ስነ ስርዓት ዝተሳተፉ ሸኽ ማሕሙድ ስዒድ ኣብ ዝሃብዎ ርእይቶ፣ እቲ ስልጠና ቁጠባውን ሞራላውን ሓይሊ ከም ዝፈጥረለን ብምጥቃስ፣ ሰልጠንቲ ዝቐሰምኦ ሞያ ኣብ ግብሪ ብምውዓል መነባብሮአን ከመሓይሻ ተላብያ። ኣብዚ ዝሓለፈ ዓመት ጸገም ማይ ከተማ ከረን ንምቅላል ብምውሃድ ህዝብን ህዝባዊ ሰራዊትን ኣብ ከባቢ ሩባ ደዓሪት ክልተ ዲጋታት ምህናጸን ይፍለጥ። እዚ ድማ መቐጸልታ ናይቲ ኣብ ዝተፈላለዩ ከባቢታት ሃገርና ብኣባላት ህዝባዊ ሰራዊት ዝዕመም ዘሎ ንጥፈታት ልምዓት እዩ። ኣብ ከባቢ ከተማ ከረን ዝርከቡ ኣባላት ህዝባዊ ሰራዊት ሕጂ እውን ዲጋ ንምስራሕ ኣብ ዝካየድ ዘሎ ዕማም ብዝለዓለ ከም ዝዋስኡ እዮም ዝገልጹ ዘለዉ። ብዛዕባ እዚ ጀዋሂር ኣድም ንዘዳለወቶ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ከተማ ከረንን ከባቢኣን ዝርከቡ ኣባላት ህዝባዊ ሰራዊት፣ ከም መቐጸልታ ናይቲ ብወሓይዝ ብምእላይን ዲጋታት ብምስራሕን ትሕዝቶ ትሕተ ባይታዊ ማይ ንምህብታም ከካይድዎ ዝጸንሑ ማእቶታዊ ስራሓት፣ ኣብ ደዓሪት ዲጋ ንምስራሕ ኣብ ዝካየድ ዘሎ ዕማም ተሳትፎኦም ከዕዝዙ ምዃኖም ገሊጾም። ብሓያል ተሳትፎ ህዝብን ኣባላት ህዝባዊ ሰራዊትን ኣቐዲመን ኣብ ደዓሪት ዝተሰርሓ ክልተ ዲጋታት፣ ኣብ ማሕበረ ቁጠባዊ ህይወት ህዝቢ ልዑል ኣበርክቶ ክገብራ ምርኣዮም፣ ልዑል ሓበን ከም ዝስምዖም ዝገለጹ እቶም ኣባላት ህዝባዊ ሰራዊት ዝኾኑ ሰራሕተኛታት መንግስቲ፣ ሓያል ውዳበ ምዕቃብን ኣበርክቶን ህዝባዊ ሰራዊት ንሓይሊ ህዝቢ ኤርትራን ናይ ምግባር ዓቕሙ ዘነጽር ከም ዝኾነ ሓቢሮም። ሰራሕተኛ ባንኪ ኣቶ ገረዝጊሄር ወልዱን ቀሺ ወልደስላሴ ባይረን ኣብ ዝሃብዎ ሓበሬታ፣ ኣብ ከተማ ከረን ዝርከቡ ኣባላት ህዝባዊ ሰራዊት ቀንዲ ሽግራት ህዝቢ ኮይኖም ዝጸንሑ ንምቅላልን ንምፍታሕን ኣብ ዝሰላሰል ስርሓት ብኣድማዕነት ከም ዝሳተፉ ብምሕባር፣ ኣብ ዝሓለፈ ዓመታት ዝገበርዎ ኣበርክቶ መርኣያ ናቱ ከም ዝኾነ ኣረዲኦም። በዚ ዘለዎ እንተቐጺሉስ ክሕይል እዩ። ሰብ ከኣ እናረኣየ፣ እናተመከረ፣ እናተሓጎሰ ስለ ዝኸይድ ባህታ እዩ ዝፈጥረሉ። ሰሪሐ ሕጂ ንርእሰይ ካብዚ ምስ ተመለስኩ ብጣዕሚ ሓጎስ እዩ ዝስምዓኒ። ዕረፍቲ ረክብ፣ ሩፍታ ረክብ። እቲ ዝነበረ መሰረታዊ ቅድሚ ሕጂ ክግበረሉ ዝጸንሐ ንሱ እዩ ዝድገም ዘሎ ማለት እዩ። ህዝበ ሰራዊት ማለት በቲ ሃገሩ የልምዕ፣ በቲ ሃገሩ ይከላኸል። ስለዚ እቲ ናይ ኣቦታትና ወይ ከኣ ናይ ህዝቢ ኤርትራ ፕላን ወይ ከኣ ዕላማ ኣብ መሰረቱ ኣብ ዕላምኡ ከም ዘሎ እዩ ዘርእየካ ማለት እዩ። ኣቶ ዓብደልከሪም ሓሰንን ኣቶ ብርሃነ ትእዛዙን ብወገኖም፣ ህዝቢ ኤርትራ ናጽነቱ ዘረጋገጸን ልኡላውነትን ዘውሓሰን ሳላ ልዑል ውህደትን ንቕሓትን ምዃኑ ጠቒሶም፣ ኣባላት ህዝባዊ ሰራዊት ብጋንታታትን ሓይልታትን ተወዲቦም ዘካይድዎ ዘለዉ ማእቶታዊ ስርሓት ዕግበት ስለ ዝፈጠረሎም፣ ንዝወጹ ፕሮጀክትታት ልምዓት ኣብ ምዕዋት ብልዑል ወኒ ይሰርሑ ምህላዎምን ዝተወጠኑ መደባት ክሳብ ዝዛዘም ካብኦም ዝሕተት ከማልኡ ድሉዋት ምህላዎምን ኣረጋጊጾም። ውዳበ ህዝባዊ ሰራዊትን ከምኡ ድማ ኣብዚ ውሽጢ ምምሕዳር ዞባ ዓንሰባ ዘለና ኣበርክቶ ቀዳማይ ነገር ካብ ዝሓለፈ ዓመት ጀሚሩ ኣብ ዝተፈላለየ ዲጋታት ብህዝባዊ ሰራዊትን በቲ ቤት ጽሕፈት ምምሕዳር ዞባን ተወዲብና ንሰርሕ ኣለና። ሕጂ ድማ እቲ መደብ ከኣ ከምኡ ኢሉ ቅጽል ተኾይኑ እቲ ቀጻልነትና ካብቲ ጎኒ ህዝባዊ ሰራዊትን ካብቲ ናይቲ ቤት ጽሕፈትና ንሰርሓሉ ዘለና ትካል ካብኡ ጎኒ ጎኑ እንዳኸድና ኢና ንሰርሕ ዘለና። ኣብ ኣህጉር ኣፍሪቃ ካብ ዝእንገድ ውድድር ቅድድም ብሽክለታ እቲ ዝዓበየ ምዃኑ ዝእመነሉን ሎሚ ዓመት መበል ታሽዓይ ግዜኡ ዝካየድ ዘሎን ዙር ኣሚሳ ባንጎ ትማሊ ምሸት እውን መበል ሻድሻይ መድረኽ ቀጺሉ ውዒሉ። ኣብቲ ዝተኻየደ መድረኽ ሎሚ ዓመት ንፈለማ ግዜኡ ማልያ ሃገራዊት ጋንታ ኤርትራ ዝወደየ መንእሰይ ተቐዳዳማይ ኣማኑኤል ገብረዝጋብሄር ሻውዓይ ተርታ ብምሓዝ ውድድር ክፍጽም እንከሎ፣ ልዕሊ 10 ተቐዳደምቲ ሒዛ ውድድራ ካብ ዝፈጸመት ቀዳመይቲ ጉጅለ ድማ ፍረቃልሲ ደበሳይ ንኣማኑኤል ተኸቲሉ ሻምናይ ተርታ፣ ሻምፒዮን ኣፍሪቃ 2013 ተስፎም ዑቕባማርያም ድማ ታሽዓይ ተርታ ሒዙ። ኣብ ፖርት ጀንቲ ዝተባህለት ከተማ ኣብ ዝተኻየደን 127 ኪሎ ሜተር ርሕቀት ዝሸፈነን መድረኽ፣ ተቐዳዳማይ ፈረንሳዊት ክለብ ዩሮፕ ካር ናትናኤል ብርሃነ ኣብ ጎኒ መራሒ ናይዚ ውድድር ዘሎ ስጳኛዊ ሉዊስ ቻንቸዝ ብምዃን መበል 24 ደረጃ ክሕዝ እንከሎ፣ ሜሮን ተሾመ መበል 28፣ ሜሮን ኣማኑኤል ድማ መበል 35 ተርታ ሒዞም ውድድሮም ዛዚሞም ኣለዉ። ክሳብ ሕጂ ተኻይዱ ኣብ ዘሎ ሽዱሽተ መድረኻት ስጳኛዊ ሉዊስ ቻንቸዝ ብ20 ሰዓት 19 ደቂቕን 34 ካልኢትን መሪሕነት ክሕዝ እንከሎ፣ ኤርትራዊ ናትናኤል ብርሃነ ድማ ንዝነበሮ ናይ ሸውዓተ ካልኢት ፍልልይ ናብ ኣርባዕተ ብምውራድ ሳልሳይ ደረጃ ሒዙ ኣሰሩ ይስዕብ ኣሎ። ካልኣይ ደረጃ ተሰሪዑ ዘሎ ስጳኛዊ ኢጉትዝ ንናትናኤል ብሓደ ካልኢት ጥራይ እዩ በሊጽዎ ዘሎ።